ተመስገን ዳዊት ካብ ሓራ መሬት ናብ ውሽጢ ዓዲ ኣትዩ ዘመሓላለፎ መረዳእታዊ ከዓ ዝሃቦ ሓበሬታ ንብዙሓት ሰባት ንገለገሊኦም ክጠራጠርዎ ኣለኩም ተመስገን ጥዑይ ኣይኮነን ክብሉ ጀሚሮም ኣለው ገለገሊኦም ከዓ እንኳዕ መጻኻ ግን ይቅርታ ክትብል እንተኮይንካ በኣግባብ ኢኻ እምበር ክትብል ዘለካ ሕጂ እውን መሊእኻ ይቅርታ ይበልካን ኢሎም ክቃወምዎ ጀሚሮም ኣለው ቅድም ኢሉ ዝጸንሐ ቪድዮ እዩ ሓደ ምስጢር ኣሎ ሊክስ ገበረ ምስጢር ንሱኻ በዓል ኣወል ስዒድ ዛረቦ ዝነበረ ምስጢር እዩ ንምንታይ ኢና ሎም ዓንተም ጽናዮ ኦፍ ኮርስ መዓልቱን ሰዓቱን ስለዝኾነ ማለት እዩ ቀጽለ ቢልና ናብ ንሓልፎ ሓደ ናይ መወዳእታ ዘሎ ቪድዮ ዘይኮነስ ካብቲ ዋና ዘራራብ ዝነበረ ቪድዮ عندهم برهز تزاربوا قد أيو عندهم نحد جنرال مالتيو زخونة زربة خزارب انتلو attention دايفرت لمقبار ويك نمت واي إيلو استزاربوا زربة إيلو زقالوا أحد زربة له حق ري حصوت كن رئينا بصرخة قبري حرام ريت زلون مرحتو من انت أيزبل لما عنتي تمسجن داويت انت أيق قالعو بعد سلطنة خن تمسجن داويت انت أمر لسهم وزت الزبل حيل دبيتون استزاربوا له أبتنا لما عنت فيديو هنرخوينا مالتيو نزل channel الذي حدش سنحرد أخوينكم زي شدن react سوانيو subscribe بمقبار آبالات كتكونوا يزعدمكم عند حرد أنا بارات كينكم كأ نتي channel الذي رئيتكم من أحفكم كتكونون كم يمحصنكم تي مالتيو لايك جراتو لنا زي فيديو much love much respect كفرت حفتي مريم نور حسين سلطنة عبدو باي قدا صريح ويسرح ندي دلو ربي هب ولا بعلم يسرح قدا سلسرح عدو يدلن قدا طرح مسرح انت خوينو ابستسدنايو سريحنا كابلو بوطو زبل حق خبره معرفه نزا حصر عدمينان ولادنا نعنا عدنا بملايين عين بدلانينا سلازي سلطنة ولا قدا يسرح بزي قدسي معرفة قواد أنيرو نتسرح نيروسي بسرونا أي ملكتنا نتزبل استايد غبها النيرو يتناتن زربا مالتيو عدي مريم نور حسين بتعمي يغني لي بتعمي كبرتها باللي قبل أزدل مالتيو زود دي سلات بلني أخا أخومو أخبروت زلن مالتيو ويلنا بتقص إلى زل حنتر إيتو خسجري فلوريدا سولومون لايك جراتو نت فيديوهات بتعمي إذن حقوسكم تماساسالي جرمن شدن كل صبغ صراحة قبلنا نندك لنا جن بزعبة مسواتنا جون مديدة قناة إبكايا حراي بمنتهي كيف تحت دولي اللخا بسلامة كم معرب تقرأ سألاتي من يوم بزي قدس عين وصن انتيلهم فيدرال كوتصوم لو متصبحنا بلا اتوم تملستي قدمي بسلامة من قد جزيه نوي حوم يموتون تهلو مود ما نود ورده نجون مديد كمون زملكتهم سلاسل أنتي دي مربتهم زيت ملسوم كندي تشكون يخم وزت تبلو مع الله أمو نمن سيد ما كي تواجع تبلو الله خاص بمن تايد أنا مربتهم كمل ستدل شيدن ورك إلكا ناقباب معدنيو عينته بزي قدس يتعدن اسكي تي دي اف دما يشطون والقوم يتكملوا دما تبل اتا اسكي بجاها اتاسكي بجاها مهور يوون تبل الله نولقوم شيات ورقي ايتطوبن بجاها حزبن كلن زكولا خللو اصوار غزي املوتا زكالا خلولو من كبكا ايو دا نهلاونت بمنتا كتكالاخل بجكا نزياتات حسابلو اسكي امبيبكا ملسي حابني يمچخا ان مالتي من جرمن حوي اوف كورس حتوخا امبيبكا ملس حابني سلازبلكانن اتن صمو قبيله كقربنا بصحف كاين كا حدا بمنتا يدايو اتي ناي معرب تግራይ اتي ካልኦት ቦታታት ዝተወሰደና ትግራይ ከመለሰልና ምክንያቱ እቶም ጸላእተሲ ሒዞሞ بزي قدس من مخانو بزي قدس ሒዞሞ ለው ኢልካኒ ስለዚህ ኣብዚ አቀድመ ቢለ ዝነግረካ ጀርመን ሓወይ መጀመሪያ ቀድም ቀዳድም መን ይሒዙ ወይልካ መፍላይ ሓደ ስራሕ ይኸውን ነርናትና ማለት እዩ ምክንያቱ ካብቶም ይግባእና ይዝብሉ አካላት ሰለስተ አካላት በዋናነት ክልል አምሓራ ማለት እዩ ንወልቃይ ጸገዴ ዝባሃል ቦታ ሒዞሞ ከም ዝጸንሑ ይፍለጥ እዩ ተራዳይና ዶ ሕጂን ምንታይ am ሒዞሞ እቲ ኹይናት ማእኸል ገይሮም እዮም ሒዞሞ እቲ ኹይናት መሰረት ገይሮም ንስኻትኩም ሓገዝቲኦም ተባሂሎም እዮም ሒዞሞ ኣብቲ ሽዑ ዋን ንሱ ንኸገብሩ ዋና ኣሰልጣን ዝነበረ መንግስቲ ሻዕብያ የሰልጢኖም ከኣነዞም ሰባት እዚኣቶም ዳሕራይ እውን ብባድመ እንዳኣተው እዮም ነቲ ቦታ እውን መጀመርያ ግዜ ኣብተው ተደፊዕ ዝነበረ ድፋዕ ዓቕሚ ምእንታን ከየሎም ናትና ተጋደልቲ አንድ ዓዲዑ ወቕዒ ብሕመራ ገጽ ንኸወፁ ገይሩ توسخ حيل خوينو مالته تدريبو سلازوصوم يوم وصيوم بدحري خات حزب تفناقيلو مسادمه نساتهم كالي ناي عالم حزبم طيوم سلازي ابز غداي زي نكلل سلسته مالتو نكلل امحرا منغ شعبيه بتحد وغن زدغفوم ندحردا خوينو መንግስት ሻዕቢያ ካ ምስቲዲኤፍ ክጻመድ ይደሊ ንምንታይ ክጻመድ ይደሊ ምክንያቱ በትምዕራብ ትግራይ በኩል ዘሎ ቦታ በትናይ ምዕራብ ትግራይ ገጽ ዘሎ ቦታ እንተሂብዎም ሙሱ ጽምዶ ዝባሃል ነገር የለን
ስለዚህ ክጻመዱ ዝኽእሉ ንሳቶምን ሓደ ነገር ሓደ ጠለብ ክህልዎም ክኽእል ኣለዎ ብዝብል ነቲ ቦታ ከይረኽቦ ኾነ ኢሉ ሒዝዎ እዚ ኣወል ስዒድ ተዛረቦ ዘረባ እዩ ካልኣይ ካብቶም ተሓዝቱ ባዕሎም ክልል ሰለስተ እዮም ነዞም ክልቲኦም ህዝብታት ኮኔል ካዳኺምካ ኢኻ ክትሕዞ ትኽእል ነዚ ቦታ እዚ ብምባል ንነዊሕ እዋን ዝፈከሩሉ እዩ እናፈከሩ እውን ገይሮሞ ዝርከቡ እዩ ሳልሳይ ከዓ ማእኸላይ መንግስቲ ኣብ ናይዚኦም ኩሎም ክትዓስ ስልጣኑ ንኸናውሕ ክብል ብፍላይ ከዓ ማለት እዩ ምስ ትግራይ ተታሒዙ ዘሎ ጉዳይ ኣብ ልዕሊ ህወሓትን ኣብ ልዕሊ መራሕቲ ሓደሽቲ ዘሎ ናይ ትግራይ መራሕትን ጽዕንቶ ንምፍጣር ዝኣክል ነቲ ቦታ እዚ ንከይትሓዝ ንከይልቀቕ ክትሓዝ ምክንያቱ ሴንተር ኦፍ ኢሹ ኮይኑ ምእንታን ክነብር ይኹም ገይሩ ማለት እዩ ስለዚ እዞም ጉዳይ እዚኦም ሰለስቲኦም ክትፈትሖም እንተለኻ ቀዳማይ መፍትሒኦም ሓድነት ትግራይ ማለት እዩ ንንባዕሉ ኣብኡ እከለይ ጸልኦየ እከለ ኣብዚ ጉዳይ አበርክቶ የብሉን እከለይ ንእሲ እከለይ ዓቢ እንተይበልካ ሓድነት ሓደ መፍትሒኡ ካልኣይ ክሰለካ ወረቐት ዝኣተወ ክሲ እዚ ብዘይ ዝኾነ ይኹን ጉልበት ብዘይ ዝኾነ ይኹን ወጻኢ ማእኸላይ መንግስቲ ንኸውፂና ተሰማምዒና ምክንያቱ ቅድሚኡ ከሲርና ኢና ዓኒና ኢና ተሰሪቕና ኢና ሞይትና ኢና ጠፊእና ኢና ሓቀይዶ ነዚ ኩሉ እዚ መካሓሓስ ክኸውን ተባህለ ማእኸላይ መንግስቲ ዘሎ መንግስቲ ፌደራል ማለት እዩ ብሕጊ በፍንጩ ናይ ባዕሉ ዕጥቂ ከፊሉ ናይ ባዕሉ ስንቅ ገይሩ ናይ ባዕሉ ኩሉ ዝኽፈል ከፊሉ ንኸውፆም ይተስምምዕ ስለዚ ሕጂ ንሕና ምንታይ ኢና ዋጋ ክንከፍል ዋጋ እንተኸፊልና ክልተ ግዜና ዋጋ ንኸፍል ዘለና ማለት እዩ ስለዚ ንቕጥቀጥ ኢና ዘለና እምበር መፍትሒ ኣይኮነን እቲ ሳልሳይ መንግስቲ ዓብያ ናይ ብሓቂ እንድሕር ኮይኑሲ ካልእ ነገር ካብ ዝሕግዘና ክልተ ነገራት ተዝሕግዘና ጽቡቕ ደይኮነን ነይሩ ነቲ ህዝብና ስንቂ ንኽኣቱ እንተ ዝገብር ሓንቲ ዶ ካልአይቲ ከዓ ምዕራብ ትግራይ ነፃ ንኽወፅን እቲ ዘሎ ናይ ሕርሻ ቦታታትና ክሰፍሕን ኣብኣ ኮይኑ ዘይሕግዘና እዚኣ እንተሓጊዙና ተጽምዶ ትካእልያ ነይራ ግን ንሳ እንተሓጊዙና ድሕሪኡ መፅኦም እንታይ ስለ ዘለዎም ንዓምሳይ ክጻመዱ ምክንያቱ ክልታናስ ተፈራሪሕና ንጻመድ ብዝብል እዩ ሶ እዚኣስ ግልፂ ጀርመን ሓወይ ማለት እዩ ምንም ምብርህራስ ኣይተልያን ታወርቂ ካ ዝበልካያ እወ ፈልጥ ኣለኹ 189 ኩንታል ወርቂ ተጋዳላይ ሸይጥ ወልካ ሓሶት ተጋዳላይ ተወቂዑ ዘይተሐከመ ሞሊ እዩ ትጥሜት ካሪኻ ያኸና ሕጻጽ ጉዳይ ሕጻጽ ማለት ከዓ ባውሩ ኣፍተ ወርቂ ዝወጸሉ ዘሎ ቦታ እዩ ሶ ክከላኸሉ እንድሕር ኮይኖምሲ ብጥሜት እንድሕር ትመውት ኣለኻ ኮይንካስ ብጥይት በሊዕኻ ትመውት ዘይሕሸካስ ብጥሜት ሶ ምንም ክልቱ እዚ ጭብጥ ዝየብሉ ዘረባ እዩ ማለት እዩ 189 ኩንታል ወርቂ ኢለ ሰሊጥ እኮ አይወልኩ ወርቂ ኢለ እዚ ማለት በጣም ኣዝዩ ብዙሕ ነገር ፍርቂ ትሪሊዮን ይኻ ኢለ ንክንደይ በጀት ዝኸውን እዩ እንታይ እዩ ተገዚእዎ ካብ ምንታይ የድሕና ኣሎ መን ከይዝገጾ ዘሎ ዕድጊቱ እንተኮይኑ ድግድጊቱ እንተኮይኑ ስማዕ ልማዒልካ በዓልካ ብሓይሊ ተውፅኦን ብሓይሊ ትገዝኦ እንተሊኻ እምበር ንኽትገዝኡን ፍቃድ የለካ እዩ ሰዋል ሓንቲ ነገር ይግበረሉ የለን ትቅርሺ ይብላዕ እዩ ዘሎ ብስሩውን ትወርቅ ዝወስዶ ዘሎ ከዓ ኣይፍለጥን ንሕና እንዳተጓየና እንዳሃለና እዮም ንሳቶም ዝወስዶ ዘሎ እዚ ኣብ ደንብ ገይረ ንኸትኩረላ ስለ ዘለኹ ናብ ናይ ሎማዓንቲ ቪድዮ ክሰግር ከለኹ እዚኣ ዘላ ኣብ ናይ ሎማዓንቲ ቪድዮ እንሪኣ ዘለና ናይ ተመስገን ዳዊት ያታ ጉዳይ ቱ ናይ ሓራ መሬት ቃልሲ ናብ ቢዝነስ ይተغير ተመስገን ሓውና ስሑት መዓልቲ ውዒሉ ናብ ማለሊ ተሓውስሎ እዚ ድማ ንውር እዩ ናይቶም ሸፋቱ ሓይሊ ወሃብ ቃል ኮይኑ ጸኒሑ ተመስገን ዳ ወተመስገን ኣብነት ኮሪው ወጣካ እዞም ተቋምቲ ፓርቲ ዝበሃሉ ዕላማ የብሎምን ናንጠብጠብ ሓዮም ተኸዱ ዓይነት ንግግራት እዩ ተናጊሩ እቲ ጽንዶ ንዓና የርባሓና እዩ ንሕና ኢና ረቢሕናሉ ዘለና ሬሳ ምሳጋነንቲ ክሰርሕ ዝገበረኒ ማለት ግዜ ብዝወሰደ ቁጥር ሓራይ ናብቲ ዝርዝር ሒዘኩም ክሰግር ሕፅረ ቢለ ነጊረኩም ኣብቲ ዝርዝር ከዓ ስምዕዎ ግን ቱ ናይ ሓራ መሬት ቃልሲ ናብ ቢዝነስ ይተغير ናይ ሓራ መሬት ዝበሃል ሰራዊት ላዕለዎት ኣመራርሓ ዝበሃሉ መኖርዮም ኣዲስ ኣበባ እዩ ሌክዠሪ ህይወት እዮም ነውርሳቶም ቱ ኢንካም እውን ካብቱ ልመጽእ ካብዚ ተዋሂሉ ልመጽእ ለተሰራዊት ሓንቲ ከስክስኳስ ኣይተገዛእቲ ዝኾነት መቐየሪት ነገር ኣይተገዛእቲ እሳቶም ግን ህይወቶም ቀይሮም እዮም ማለት እዩ ስለዚ ብስሩንቶም ኣዲስ ኣበባ ለለው ኮማንድ ተዋሂሎም መራሕቲ ተዋሂሎም ተፀውዑ ሰባት እሳቶም መጽኦም ማለት ኣማኸርቲ ክኾኑ እዩ ተሓሳብ ስሩን መጀመርያ ነበረ ማለት እዩ ተመነሰይ ኸዝናይና ሓተኮ ተመነሰይ ላቦቱ ይምጻእ እንዲ ማለት መንሰይ ላ ዝኾነ ይሸጋሸግ ቦታ ይሓዝ እንዲ ነይሩ ኣብ ሓራ መሬት መጽኦም ከዓ ባዕሎም ኣትዮም ባዕሎም ሒዞሞ ወደን ጥሩ ላ ሓራ መሬት ወሪዱ ወይ ኣካል ሓራ መሬት ወሪዱ መንሰይ ክኸውን ይኽእል ተዓድሙ ሳያ ኣብ ትግራይ ኣነ መጽ ብሰላማዊ መንገዲ ዋይ ታፍቲ ልናገር ኣለኹ ትግራይ ኮይኑ ኮፍ ኢሉ ይናገር ኣሎ ውዛውት ክላሽ ብለይ መሓዝ ማለት እዩ ስለዚ ኣብዚ ኮይነ እንድሕር ልሙቼን ሲስተም ሃሊ ክናገር ይኽእል ማለት እዩ ዓዲ ኮይኑ ማለት ኣንደስ ኣዘርዋይስ ሓራይ
ጋዜጠኛ ሃይላይ ተኽላይ ወዲ ቀሺ ማለት እዩ እንታይ ክብል እዩ ሓሲብዎ ዘሎ ተመስገን ዳዊት ሕዚ ውንዶ ኣይስከፍን እዚ ወዲ መበገስ ዕላማ ቃልሲቶም ዓፋር ዘሎ ዕጥቋት ልክዕ ከም ዝኾነ ይገሊጹ ዘሎ ምክንያቱ ቃልስና ስለ ዝተጨወየ ገዲፈዮ መጽእ ክብል እዩ ንድምፂ ወያነ ገሊጹ እዚ ማለት እንተዘይጭዎ ነይሩ እቲ አንጻር ሕወሓትን TDF ዝጀመርና ቃልሲ ልክዕ ነይሩ ማለት እዩ በቃ ነዚ እዩ ዝብል ዘሎ በኻልእ በኋላ እቶም ነቲ ቃልሲ ጨውየምዎ ዘለው በዓል ወዳም ጥሉ ጻድቃን እዮም እንተወጽዮም ክንቅጽሉ ኢና ዝብል ኢምፕሊኬሽን እውን ኣለዎ ስለዚ ሸፈጥ እዩ እኳ ዳም ሰዓተው እውን ተመሳሳሊ ሓሳብ ይዝሃበ ከምዚ ገይረውን ተንቲነ ተቃውሞ ነይረ ነቲ ኳዳውን ሰዓተው ተመሳሳሊ ሓሳብ ይዝሃበ ከምዚ ገይረውን ተንቲነ ተቃውሞ ነይረ ነቲ ሓደገኛ ዝኾነ መልእኽቲ ኳዳ ዝተኻትዐን ዝኾነን ፖለቲካዊ መራሒ ኮነ ሚድያ ኣይነበረን ሕዙውን ነቲ ናይ ተመስገን ዳዊት ተመሳሳልን ሓደገኛን መልእኽቲ ዝካታዓን ዝኾን ሚድያ ኮነ ፖለቲካዊ መራሒ ወይ ናይ ኮሚዩኒኬሽን ሰብ የለን ኣብ ሕወሓት ኮነ ኣብ TDF ዘሎ ዓብይ ድኽመት እውን እዚ እዩ ተመስገን ብዘይ ንሕስያ እዩ እቲ ዕላማና ናይ ፀረ ህዝቢ ትግራይ እዩ ክብል ዝግብኦ ካብዚ ተበግሽ እውን እዩ ቅሬታ ክብል ዘሎ እንተዘየለ ከምቲ ድምፂ ወያነ ዝሃበ ቃለ መሕትት ግን ተመስገን ሕዚ እውን ኣብቲ ናይ ዓፋር ዕላሙ እዩ ዘሎ ዝብል ርእይቶ እዩ ዘለኒ ክብል እዩ ጋዜጠኛ ሃይላይ ተኽላይ ገሊጹ ዘሎ ማለት እዩ ብዘይ የገድስ ተመስገን ከም ዝተረደአኒ ታይ ክብል ጀሚሩ ዘሎ እቲ በረኻ ዘሎ ኣነ ሓራ መሬት ዝበሃል የለ እናወልኩ የጸንሒ ካብ ቅድሚ ሕጂ ትፈልጥዎ እንድሕር ዳኹምኩም ናቲ ሓሳብኩም ተመሳሳሊ ሓራ ዝበሃል መሬት የለን ኣብዚ ሕጂ ሰዓት ሴፍ ዞን ዝበሃል ቦታስ የለን ሶ ካብ ዝኾነ ይኹን ጽዕንቶ ነፃ ወፂኻ ትቃለሰሉ ቦታ የለን እዚ ካብ መጀመሪኡ ሸፈጥ እዩ ናይ ጽምዶ ካልኣይ ሸፈጥ እንተልዩ ሓራ መሬት ዝብል እዩ ግን እቲ ተመስገን ዝብሎ ዘሎ ቶም ኣብ አዲስ አበባ ዘሎ ገለገለ ንሳቶም ክኸብሩ ከፍቱም ገለ ዝብሎም በዓል ተስፋይ ራያ በዓል ጀነራል ጻድቃን ወዘተ ግን ቀደሞም ሰብ ገንዘብ እዮም ንሳቶም ከኣዮም ዝኸፍልዎም ነይሮም ከም ዝኸፍልዎም ከዓ በዓል ሸዊት ቢተው ተዛሪቦም ኣለዎ ማለት እዩ ሶት ጉዳይ ብምንታይ ዓይነት መንገዲ ከምዚ ዓይነት መፍራስ ከም ዝገጠሞ ንባዕላቶም እዮም ዝፈልጥዎ ወል መጽእ ኣብ ማእኸል ህዝቢ ኮይኑ ክቃወም ዝብል ሓሳቡ ኣነ ኣይጸላሉኒ ሰላማዊ መንገዲ ክካታዕ ይብል ሰላም እንድሕር ዳኣልዩ ማለት እዩ ወይ ከዓ ጽንሒልና ሻዕብያ ጨዋያ ወሲዳቱ ክበሃል ዝኽእሉን ስለ ዝኾነ እምበር ተተቃሊሱ ጽቡቕ እዩ ተመስገን ዳዊት ተዘይተጨው እዩ ማለት እዩ بتعمي زجرم يهو تصحف ملو عم ببو بتعمي أزيو زجرمن فلي زبالة تحسه زمان تمسجن سلازة خد زغناس نجريلن تمسجن سلازة خد دم زوسخ نجريلن مخنياتو كالسي تخيل تمتها إذا نور نجري أو تمسجن جن كنده هو زلنا نجر أفتنزل علن زلو حسابات أو نخنده زلنا كلنا مالتي إذا قالسنا حرام ريت مسدح واحد زنور السبت كأم تفنشلهم نا حرام ريت كيدهم الصم يوم زمر حزلوا ويبلوكم له حقيو أبناي أبلغ جورينا خنس توعل زلنا إذا سوز حق إذا زارو زلوا مخنياتو أنا ون نجيركم كحو واحد فنشالات كيدهم يوم زمر حوخهم زلوا بعلهم تدارجهم سنعهم زمتناكم سل كمرحكم له إلكم جنا تمسكن كي كذا كي كحدكم نهالي مالتيو كم دجاتوني إزيا نجيركم قال سهت فرس دلها حرام ريت كتفرسهم دلها إلكم نيكم تخاليت حتى زارم زلوا دم على حرام ريت زلوا السراويت كسكسوا كخ زلوا أي تخالن نوجبوا يوم زأتي ولو تم رحتي زول زلوا إزيا حق أنا حق أنا أي فلتني مسحو واحد زنور سبات جني أي جورون كبل أي كلني تمسكن داوود مقالات حراي سلازي دجات سي أنا كوا دجات بسرو صيلو بالشوشو زولا كسب اللي خا مثلا نجن منم زتفلي نجري بالكان ولا حجي كاب الزرار بخا كاب الردد أخا كاب تاريخ أفلطها كاب بزحي أنا زمزنا كازعكنا كا منم ما يزدف زرباس أيرا أقول كان مالتيو سؤالو كتور زغونة لكات صارفيها كم عينة التحساس بازلهم سبات نعيبولك أي دسا يبلونن أي مارخونن زمارخني كم عينة سبيون حرد أيلكم زفلت زتأمون زغورن مالتيو كم زناي برجيد نحمد ز عينة وكايدا زغيد بلحتي من أسيات زلوا بتحدوغن يوم حجي برجيد نحمد وفرس زبلو منبر بتزوزح
ክፋላቱ ጠንካራታት መናእሰይ ከም ዘሎ ይፈልጥ እዩ ማለት እዩ ብተባዓት ይኹን ብሓበ ይኹን ዋላ ብርድኢት ይኹን ዋላ ብፋይናንስ ይኹን ከም በዓል መምህር በየነስ ዝወጾም ነገር የብሎምን ማለት እዩ ኣዝዮም ርቱዕ ዝኾነ ኣካይዳ ስለ ዝኸዱ ከምኡ ተመሳሳሊ ኣብ ትግራይ እንድሕር ለውጥ ትደሊ ኮይንካ ከምዚ ዓይነት ቃልሲ ኣድላ እዩ ተዘይ ትገብር ኮይንካ ግን ሱኢልካ ብውልቀ ጽልኣት ተበጊስካ ንሓደ ዝኾነ ጉዳይ ስለ ጸላእ ኮይልካ ትጅምር እንድሕር ኮይንካ ኣዝዩ ኣነ ብውልቀይ ክሪኦ ከለኹ ዝኾነ እንታይ መኽብለኩም ሽግር ከም ዘለዎስ ኣቐዲም እዩ ዝርዳእ ንኽብለኩም ኢለ ወለ እስኪ ንቐጽል ናብ ሓይሊ ሽዋይ ሸገር እዩ ወሃብ ቃል ናይቱ ሓራ መሬት ኣለኹ ዝብል ዝነበረ ናይ ሽፍታ ጉጅለ ሽፍታ ክብለኩም እዩ ምንም ጥርጥር የብሉን ሸፊትኩም ስለ ዝነበርኩም ሽፍታ ምሕረት ከኣቱ ከሎ ይቅርታ ይግበረሉ እሞ ናይ ለባም ስራሕ እንዳሰርሐ ይቕፅል ናይቶም ሸፋቱ ሓይሊ ወሃብ ቃል ኮይኑ ጸኒሑ እዩ ተመስገን ዳዊ ኣብ ዝተረድኦ ግን ህዝብና ካብ ዘጥፍእ መስመር ንውፃእ ኢሉ ንዓዲ ምምላሱ ዓብዪ ነገር እዩ እንኳዕ ተመለስካ እንኳዕ ንዓድኻ ተመለስካ እንኳዕ ናብቱ ናይ ለባማት ስራሕ መጻኻ እንኳዕ ናብ መኸታኻ መጻኻ ሸፊትካ ፀር ዓድኻ ኣፎም ዘቕኒዕኻ ዓድኻ ናብ ገዛኻ ናብ ህዝብኻ እናተኮስካ ዝመጽእ ለውጥ የለን እልኸኛታት ቂመኛታት ወንጀለኛታት ተስፈኛታት ናይ ስልጣን ተስፈኛታት እዚኣቶም ተደሚሮም ህዝብና ከብልዑ ህዝብና ከጥፍኡ ምጽላእ ኮይኖም ኣፈሙዝ መሊስኩም ንዓድኹም ተኩስ ኢሎም ኣታሊሎምኩም እዮም ተመለሱ ሕጂ እውን ጅንታይ እቲ ሓራ መሬት ዝበሃል ዘሎ ሓደ ዕላማ እምበር ብውልቀ ሰባት ወላ ወደንጥሩ ጽባሕ ንጎ ጀነራል ኮይኑሲ ወደንጥሩ እንትግራይ መስኸል ቡ ይኮና ክንልክዖም ክንዕቁኖ ዘለና ብታራሰብ ውልቀ ሰብ ወይ ሓደ ሓላፊ ይኮና ክንዕቁኖ ዘለና ሓደ ሓላፊ ወይ ሓደ ታራሰብ ወላ ብገንዘብ ክሰጥዑ ኸዩ ኣብነት የዛረብ ዘሎ ኣብነት ተመስገን መፂ እንድሕር ኮይኑ ናብ ትግራይ ብተመስገን ዘለካ ሓራ መሬት ብሎ ኣይግባእ ሕጂ ከም በዓል ስታሊን ገለ መለሲ ነዚ ሕጂ ከም ፕሮፓጋንዳ ወይ ፖለቲካ ኢናኩም እኮ ኢና ከምዚ እኮ ከምኡ ይኮንካ ክትብል ዘለካ ሕቶኦም እንታይ እዩ ሕቶኦም ክምለሳ ትማሊ ምሳኻ ትድየት ኮይኖም ኣብ በረኻ ዝነበሩ እዩ እንታይ እዩ ሕቶኦም ተመስገን ስለ ዝመፃካ ከምዚ ዓብ መክሰብ ወተመስገን ንኣብነት ኮሪ እውን ክመፃካ ኽእል ምስ ውልቀ መራሕቲ እውን ተባኢሱ ክመፀካ ኽእል ዕላማ ዝሕክል እንድሕር ደኣኒ ብውልቃዊ ኣፈላላይ ዘጋጠሞ ገዲፉ ይመፃካ ኣሎ ኮይኑ ኢደዝሚን ነቲ ሓራ መሬት ዘሎ ክሲፍካዮ ወይካ ከም ፖለቲካዊ መሰብ እውን ዝርአ ይኮነን እዚ ሃይዳ ኩሉ ግዜ ኣነ ዝዛረበላ ብዛዕባ ትግራይ እቲ ኣብ ሓራ መሬት ዘሎ ሕትኡ ክምለስ ኣለዎ እዞም ተቃምቲ ፓርቲ ዝበሃሉ ዕላማ የብሎምን ተላኣኽቲ እዮም ብዙሓት ውድባት እዮም ኣነ ብቐዳማይ ክዝረብ ሰሚዐሲ ገሊኡስ ሰሚዐዮ ዘይፈልጥ ዓይነት እውን ኣሎ ቁሸታዊ ፓርትታት እውን ንውድድር ክንወዳደር ኢና ኢሎም ሓቢሮም ገለመለ ተባሂሎም ተፀዊዖም ዘለው ተቃዋምቲ ኢና ዝብሉ ውድባት ዓብዪ ዓቕን ዓብዪ ሓይልን ዘለዎም መሲሉ ይስምዐና ኣነ ልበሃል እስራኤል ተናገሮ ዘይሓዝኩሉ ምክንያት ዝተምሃረ እውን ይመስለኒ የዋህ ዝኾነ ሓሳብ የቕርብ ብጣዕሚ የዋህ ስቕ ኢልካ እግረ መንገድኻ ናንጠብጠብካዮም ትኸዶ ዓይነት ንግግራት እዩ ተናጊሩ ይሓዝኩሉ ግን ቶም ለኣኽቱ እንትን ኣቢለ ክልተ ለኣኽቲ እኒአዎ ኢለ ይሓስብ ሓደ እቲ ቤት ፅሕፈት እዩ ህወሓት ስለዝሐሸተ መማረፂ እኒአኒ ንበለልና ተባሂሉ እዩ لأن التالي ممارس تقول الناجر يمثلني إسرائيل هلاي شعبية كاب جونسايد نزع اليوم بلدنا تقولوا وإن مثلا قلت لأختني أو إلى حسب إسرائيل تساوي إعلامها تو أجندة بغير ونيرو جنرال قويش جاب تعسير سل أجندة خلنا سل المسا أجندة لوجه واحد قلت لأخ الجزء مصلحي أنتني يوم تقيم عمله ولخنا قل هو واحد حزس تحسنا خلت سنة سلسلة مسرة توحات عدت مرة يتخيل هو حتى عيته الخنيرو بنامان كادسات سعرين مسعي عدلنا حرين كساب حيز له قداي تمسجن بزي ودينا لنا قداي تقاومتي ودبات كا سجرنا نيرنا مالتي زوم تقاومت ودبات من معقبه ولا من بصرون انا شموم سمعيهم زي فلت نايقوش زموسلون الله ويلو إلهم زم سبعي مالتي زحاونا مالتيو تجارلايو كل زفلتيو كم فلاتون العلقن حق النتو يجريو من حق يكو أناس عسرت شوعت ودبات الله حدش تتعيشن كبهال كله عسرت شوعت ودبات إيماجين جبرو عسر شوعت ودبات عسرت شوعت سوريات
ኣብያተ ትምህርቲ 17 ጥዑይ ሕክምና 17 ናይ ማይ ኳዕቲ ከም ጊልስ ዝኣምሰሉ ማለት እዩ ዝነበሩ 17 ናይ ዕድና ካምፓኒ ወዘተ ኣይኮኑን 17 ፓርታት ሲ ኣብ ሓንቲ ዓድስ እንታይ እዮም ገብሩ ንትግራይ 17 ንዕቀ ኣይኮንኩን ግን ቶም ሰለስተ እኹላት እዮም በቃ ሰለስተ ጽሩያት ሓሳብ እንተለዎም ሰለስተ የሚወራደሩ ተኾነ ክልተ ተዘይኮይኑ ሰለስተ መማረጽ ሓሳብ ማለት እዩ እንታይ ዲዮም ተማቂሎም ሓሳብ ደይኮንም ተማቂሎም እዚ እንታይ ዘረድእካ ውድም እንዳመሰረትካ መኻድ ካብታ ኣነ ሰርሓ ዘለኹ ለማዓንቲ ሰርሓ ዘለኹ ስራሕ ትሪእዋ ኣለኹም ክብራትን ፍትዋትን ሓዋት ካብኡሲ ዝቐለለት እያ ሶኢልካ ኮፊልካ ሃትበልዕ በጀት ዝብጀተልካ ቤት ጽሕፈት ትገብርን እሽለ ባንዲራ ብዚያ ቅምጥ ተብል ኮይኑ ዋበቃ ከምዚ ነገርካ ንኽትበልዕ ዝግበረካ ካይዳ ማለት እዩ እዚኦም እንዳተጫጭሑ ዝሓድሩ ከም ኢንኩቤት ተገይሮም ዝሓድሩ ዘለኹ በብለይቱ ዘለው ውዳበ ጌርካ ዓዲ እንታይ ከተብልዓ እንታይ ከተብልዖም من كأي سريح قبل عكناخا تايلي أنا نعخا شكيلسي قبر ندخفلكو نسخا خوفي لك تزارب موخا أتعي زرباك ودي تزارب موخا نايتمرت بوليس زغير زرباي تزارب موخا أنا السخا أبسرعة لوت زمس أب سيكوريتي أمنا صعنت زفتر زرباي تزارب أنا سي نعخس انتاين داول قبر ندخفلكو ندا سرحو قبل عك هواي نسخا سريحة هاتبلع زلكا سريحة شكيلك بلع كم تأنا زرهوت أزول الله ترينا الله هذا حج مالتي ممرنا نير قدمسي كم زيجر كأنا برات حلف يلنا كم تحج الزارة أزول الله ترينا الله هذا بزين مبرهات جيرة حمقة صبقة كومسي لفعها بالعنبر أنا عسرت شو عته بارتات أنا انتهى قبرهم شو ما يذكرهم لي بك الله نمرج خير كله شو كومس أيذكركم سرقوا أينا يتخلق لنا مرج أخي تقبرون يركم جد شو كم نوعلوس أيذكرون أنا أزي مجور باريو أزوي حدا جنيا مجور باريو لوت يقولون تخكليو أزي أت إندرياسي زبال بس أول سعيد شرحي شعبي عبزي أو اشتطك على خلاتها تنقولهم زي أيه تصمدس تمام مسرت تاس زي أيه بوضح حد سواد أنت أم زولو صمدوقت مسرت كلا خم زي لا وركيان يرا جرائح حزت مس دابو شاهي قلا يقولوا أنت فرحكم هو فرحنا أنا جميرنا فرحنا سلزل الناس كم جرنا ولا حبير ناس ولا نوقع وين وقع حدا زرب أي بزي قدس أتحققن دينا يتكبرن قد يتصمدوا زي أيه حما أقات عم قربت حما قربت كين زيهم تقانا زلو زخوفيهم زيهم تقانا زلو مو زخوفيهم زي صندوق قلملا دعان كنت مدينة وتيوم بعب يمكن عقمي يبلهم بقعات يبلهم أفلوتو يبلهم إرتراو بلا كالو زمان نسي إرتراو دي كم حضروم يخيلي سلازم انتهي قبل كاد ليه التصندوق نعنا يربحنا يو نحنا ربحنا له زلنا نحنا تعودنا له زلنا نعنا يقاريتو زلو نابانا يكون اندمس دلو تكوينات كم زي ما تسجيرنا يو تكوينات عرحنا يو تكوينات عدل كم زبنا انت ما تسوين عدل كم زبنا غيرنا يو انت ما تسوين لفنت غيرنا لنا انت ما تسوين بت نحنا تعملنا مريت نحنا نعوتو له غيرنا يو نغيمص نسرح لنا تمص بزواحد واغا كنودو نسرح لنا أبانا خيمة كودا نسرح لنا أو ناقوب تعدهم دودا نسرح لنا تيوم صميدنا دلنا نسوين صميدهم نخالكم دس مدن قبر لنا رئيس مساقاننت زيايا زوم أبونا زوم كتسيلهم زو كشي تنقالي أمنيرهم مجمريا مالتيو كابزنا أول سعيد زولو صمدو أي غف أنت تصمدو مس سيطان يم صميدهم جنزي خالي سيطان يسمعهم مدو توان علامة توجنا وانا خيم تسجيرنا توان علامة تشجر أبزلو خترف جيرنا توان علامة زي إنيرو زي خا جيرنا يعني حجون لفنت جيرنا لا تلفنت غانو من تأيو نجيركمي نحنا مزحالو خوي الناسي أمود أتا بفرزون خوي الناس كنت كم نحنا خم كوني مالت تجرايسي دفع تكون مالتي تقولوا قاعد تمريتها وانت تخايلوا دليتك مسارحين تتكوسك ناتك دفع سلازي يكونه ابو زلو مسارات المعات او زلو نفسي او زلو ناي سايكولوجي تراوما وزتا ايتحاسبوا لنا غدايك يكونن سو من دليتك تتكوس مغنيات روحو يزلو كوم عينه تتحساسب حيزوم يوم نتصمدو جميرهم اتحقي وصيو بزحت سبات تزاريوم يم نمنتاي دا سوقيلنا مسيلكم قبطرطرينا نفوتو تحق يكوننا نزرباسي نتحاسوت قلبيتنا انا نزربا موخا كمزي أنا بلنا مالتي ندحر زيت فوتو خين كان حدا قداي أيت فوتوان وي بلو وي يلن حسوت بلو بقى تودع هو تخين هو
ሓሶት ተኮይና ሓሶት ኣልቦ ተኮይኑ ኣልቦ ኢኻ ትብል ዘለካ ካብኡ ወፃኢ ትረመሉ እምበር ኣይትነግሰሉን ኢኻ ኣይትኸብረሉን ኢኻ ተሓስረሉ እምበር እንዳነገረካ እዩ ኣነስ ፀኒሑስ ኣይነገረኩምን እኳ ተዝብለኒ ኣይነገርኩኹም ነይረ እኳ ተዝብለኒ ወይ ዘይፈለጥኩ ተሸዊደ ተዳህሊለ ትብል ሕጂ እንዳሰምዓኻ ተድህለል ጽምዶስ ከምዚ ኣሒዛ መፅያ ንጽምዶት ትጥርጥራ ዲኻ ገለ ኣወል ስዒድ እንታይ ጽምዶ ይፈልጥ ብዛዕባ ናይ ኣወል ስዒድ ጽምዶስ ይመሓረና እዩ ኣወል ስዒድ እንታይ ጽምዶ ኣሎ ካብቲ ናይ ኣወል ስዒድ ጽምዶ ሰይጣን ግዳይ ይሓይሽን ካብ ሰብ እምበር ሓቂ ክንዛረብ ተኮይን እዚኦም ካሊእ ፀሚዶም ዝነበሩ ነገር ነይርዎም ስምዕዎ ክሰርሕ ዝገበረኒ መርጌታ ዘበለ ብትዕቢት ተነፊሑ ዝተዋጣጠረ ስለ ዝኾነ ኩሉ ሰብ ንኽፈርሐንና ብኦ ኣቢላ ሓደ ሓደ ነገር ብምሽያጥ መናባብረይ ብኣግባቡ ብገንዘብ ክመርሕ ስፍሕ ዝበለ ገንዘብ ክረክብ ኢለ ዝገበርክዎ እዩ ንገርም እሺ እቲ ካልኣይ ቤተ ክርስቲያን ኦርቶዶክስ እዚ ትፈልጦ ድያ ዝብል እወ ትፈልጦ እያ እታ ቤተ ክርስቲያን ግን ሓቂ ንምዝራብ ግዴታ እዚ ክትመሃርዎ ኣለኩም ኢላ ኣይተምህርን እያ ተማሂሩ ንዝመፀ ድማ ኣይትኽልክልን እያ ግን ትፈልጦ እያ ግን ኣይትኽልክልን ትፈልጦ እያ ኣይትኽልክልን ኣብኡ ዘለው ኣገልገልቲ ዳርጋ መብዛሕትኦም ቶም ሊቃውንቲ ዝበሃሉ ኣብ ጅቡኡ መልክዓ ዲያብሎስ መልክዓ ሳጥናኤል መስተፋቅር መፍትየ ስራይ ምናምን ዝብሉ ብዙሓት ዝርዝራት ኣለው እዚኣቶም ሒዙ እዩ ኣብኡ ዘገልግል እዚ ዘለዎ ሰብ ድማ ተኸቢሩ ተፈሪሒ ዝነብር ሕጂ ኣብዚኣ ክልተ ነገራት እየን ዘለዋ ሓንቲ ሓቀላ ሓንቲ ከዓ ሓሶት ኣላ እቲ ሓቂ ታያ ከምዚ ዝበልኦም መብዛሕትኦም ቶም ዘገልግሉ መልክዓ ዲያብሎስ ዝበሃለሉ ናይ ዲያብሎስ መልክዕሲ ይደግሙ እዮም መፍትሄ ስራይ ገለመለ ጠንቋላይ ወዲ ጠንቋላይ ዝበሃል ነገር ሒዞም እዚኦም የፈራርሑ ሰብ ኣኽብሩኒ ንዓይንተ ዘይጋበዝካኒ ክሓልፍ ከለኹ ተዘይተሰኣኻ ወዘተ ዝብሉ ሰባት ኣለዎም ሓቂ እዚኦም ኣብቲ ቤተ ክርስቲያን ኣገልገልቲ ኮይኖም ተፈሪሖም ተኸቢሮም ይነብሩ እዮም ሓቂ እንዳፈራርሑና ዝዓበዩ ብዙሓት ሰባት ስለ ዝነበሩ ኣነ እኳ ኣይፈርሕ ነይረ ካብ ቀደም ንምንታይ እንድሕር ዳ ኢልኩም ብስሩ ከምዚ ዝበለ እዞም ይጥንቁል የዶ ከምዚ ይገብር የገለ ዝበሃል ብሹም ኣምላኽሲ ኣብ ቅድሚ ሰይጣን እንዲ ሰይጣናዊ መንፈስ እዩ ብጎይታና መድሓኒና ኢየሱስ ክርስቶስ ብሰይጣን ገይሩ ሰይጣን ይወፅሎ ኢሎሞስ ንንባዕላ ዘይተኣማምን መንግስቲ ይጸንዕንያ ሰይጣን ከመይ ገይሩ ሰይጣን ይወፅሎ ኢልዎም እንተኾነ ግን እዞም ከምዚ ዝገብሩ ሰባት ተፈሪሖም ተኸቢሮም ይነብሩ እዮም ወዘተ ይኽበሩ እዮም ምክንያቱ ዝፈርሖም ሰብ ስለ ዝረኽቡ እዚ ሓቂ እዩ ሰብኣይ እታ ቤተ ክርስቲያን ትፈልጦ እያ ግን ኣይትኽልክልን እዚ ከዓ ሓሶት እዩ ሕጂ እዚ ከምዚ ጉዳይ ዝግበር ክቡራት ፍትዋት ኣሕዋት ኩሎም ቀሻውሽቲ ኩሎም ካህናት ኩሎም መራሕቲ ሃይማኖት ኣይኮኑን ኩሉ ዝጠምጠመ ኣይኮነን ከምዚ ዝገብር መን ከምዚ ዝገብር እቲ ፍሉይ ድልየት ዘለዎ ሰብ ኣብቲ ቃል እግዚአብሔር ናፍቲ ናይ ቤተ ክርስቲያን ገለ ትምህርቲ ማለት እዩ ሰነፍ ዝኾነ ሰብ ሕጂ ንኣብነት ከምኡ እዩ ኩሉ ግዜ ሰነፍ ሰብ እንድሕር ዳሪኹም ኮይንኩም ሳይድዎ እዩ ዝኸይድ ረመፅመፅ እዩ ዝፈቱ ተተክለኛ ንኣብነት አንዳዕዲዑ እንቢቡ አንዳዕዲዑ ዚሙ አንዳዕዲዑ ቀዲሱ ተማሂሩ ገለመል ዓመታት ጽቡቕ ውፅኢት ዘለዎ ሰብ ኩሉ ግዜ ከም ኣብ ቤተ ክርስቲያን ከም ይገብርን ኣብ ዓለማዊ ስራሕውን ከም ይገብርን ኣብ ካልኦት ሃይማኖታትን ከም ይገብርን እዛ ኣፍሉጦ ዝየብሉኸ ኣብ ፖለቲካ ኣቲኻ ንሱ ስልጣን ተዘይሃብኩም እንዳበለ ስልጣን ምስ ሓዘ ነቶም ካልኦት ከይመፁ ምክንያቱ ስለ ዝፈልጡ ካብቲ ወንበር ከየውርድዎ እንዳቀተለ ዝነብር ቀጽልኩን ኣብ ቤተ ክርስቲያን ተኸይድኩም በተመሳሳል ንሱ ጥንቆላ ወድ ጥንቆላ ግብረ ስራይ ግዛዓም ዛዓት ገለ እንዳገበረ ዝነብር መን እቲ ዘይፈልጥ እቲ ናይ ኣእምሮ ድኻም ዘሎ ክመሃር ዘይደሊ ክፅዕር ዘይደሊ ማለት እዩ ኩሉ ግዜ ተተንኮላትን ተሓሲልን ከምዚ ዓይነት ሕመቃት ስራሕት እናሰርሕ ዝነብር ኣየና እዩ እቲ ሰነፍ ሰብ ኣለው ብውልቀ ሰባት ደረጃ ኸም እንዳገበሩ ዝናበሩ ቤተ ክርስቲያን ግን ሙሉ በሙሉ ኣፍልጦ ህይወቶም ማለት ኣይኮነ ኣይትፈልጦምን እያ በከምዚ ዓይነት ጉዳይ ኣይትፈልጦምን እያ ክትፈልጦም እንተኮይናውን ሰላሕ ጉልሕም ኮይኖም እዮም ኣብቲ ውሽጢ ዝነብሩ እወ ከምቲ ዝብሎ ዘሎ ንንባዕላቶም ona ተፋኻኸሩ ይነብሩ እዮም ግን ቤተ ክርስቲያን ኣፍልጦ ከምዚ ዓይነት ነገር ኣይትህብን ሓሶት ይኽብለኩም ኢለ ንኾነ ኢሉ ዕላማ ነይርዎም እዮም ዛረቡ ሓደ ሰባት ነቲ ቤተ ክርስቲያን ንምፅራፍ ገለገለ ስኢሎም ከም ዓይነት ነገር ዘይኮነ ነገር ግን ኣሎ ስለዚ የለ ትዘሎ ኸ ከም ዘሎ የዘቕምጦ ኣነ ማለት እዩ ናይ ሎም ዓንቲ ቪድዮ ከመይ ረኺብኩሞ ጉዳይ ተመስገን ጀሚርና ጉዳይ ጠንቋል ወዲና ማለት ካብ ጠንቋል እናሰገርና ኤኒዌይስ ሎም ዓንቲ ማለት እዩ ብሩኽ መዓልቲ ኮይኑ ንስኻትኩም ከ ነዚ ቪድዮ ታሰሚዕኹሞ ላይክ ጌርኩም ሼር ጌርኩም ስለትኸዱ ማለት እዩ የቀኒ ላይክ ብለኩም የዝደሊ ለሉዋሙ ከስምዕና ከ ተስፋ ገብር ቻው ድሕና ቀኒውታ good light دحنا حضرت حواتي ما نستوي